خبركم تخطاتلتي مدب ماجر كما يكنيكم لمون كموترو غاشا قريبنا لكم علنا نايلومي غاشانا منسي يوسف ابراهاميو منسي يوسف ابراهام كاب زنبوبم حبرتسب ኤርትራ ካብ ጥንቲ ጀሚሩ ናይ ምትሕጋዝ መንፈስ ከም ዝነበረ እዩ ዝንገርን ዝንበብን እዚ እንታይ ይመስል ኣብ መደብ ጋሻ ማእገር ከዓለና እዩ ዮሴፍ አብርሃም መጀመሪያ እንኳዕ ደሓን መጻኻ يعني اللي مدب ماجر كم قاشة أخبركم عديمكم أبسي بمركبه يعني اللي قدمي نابتي كندي أرسنا مئتاونا مسنبسها على لينا يوسف أبراهام مني أنا أب كم ما نسب كتم أسمرات ولي دعبي دحر غيب حرون أب كولج بيزنس إند إيكونومكس سب ربع عام تاو تخطط له بدحريو أب استفلا لي ميديا ناي إيران وتانكا كم فريلانس جورناليست ويكا ناس أجازيتني أتات كوينهم كصرح نيرة دحري خلت عشان 17 كا أب خور ميديا ماكل ميديا سنة تبنكا كم فتام دايركتور كم وخا أكيد نايتي ميديا مونيتور كوين صرح لهم مالتي بعبيوخا بحبرة الصبير بهلو أنا بابر أوخا زيادة مسطن أزي بحث بالمجرم سلزلنقا نعوز ملكات مصنع توصفات أب إيرينا الزبال أو شتي شد شور زدالو مصنع توصف بعنقا إنجليزي مدلاون مثل موجودان إيران كات حبابيرنا أم مسرحون اللهم مالتي صبو مسي يوسف حجاب زاك زي أخنت أخذتي صرح زلخ حجب زاوان زيون سوتي ناي خرميد ميديا بكوليج مهران لخو تمليس كون زي زبلكو هم مصنعتها أب مقبار لخو تبع بي إسراح قنتي ناي خرميد زغنا سبب جوجل آتي خرقوز قل أو أب متصفافن استفاد على حبري تاتي زمت مالتي زي كنيات نفسه وكف صدراء أب جزء تعطيات له زلا أقعد أميو يوسف أبي كان ياخذ كون تخل ويز كنيات كم يحلف كاخذ كون تخل لك على عسران حدا نتي ناي مجمرتا قداي مس قداي كورونا فيروس على إيران ترخيب مستوى بدحريو ناي على كلت ميازيا زي زلا ناي والشباب نتات مسمتة كاب خلت شحن سلستن استفلا ليز تأخذ سرحت نيريو بكمبيوترات داتابيز كالن زي تصففنا مالتي سازي مزولو كله تسعنوتاتن تي أوريدو زولو كن حلوز قبعنا استفلا لي خناتات بتحد وجن جنا نحنا ويعني كمول كسب استفلا لي عامتات نلعب 10 شو شيء عامت زتأكد داتابيز وحبريتات أب متصفف زلنا له جزئي سلسلة علي 3 تيرا بايت ويكا 3 شح جيبي إذا أكل داتابيز سئلتات ولا تحفات ولا استفلا لي إوانات سندو زنبرنا نزي أب موجاني نازل لنا مالتي سلازي مزولو تي وهو كونتات كم نقوله من رأسيتك زيز بالكوخا أب متصفافي نازل لنا مالتي كم قصلينا خا مالتي سلازي زحلفة كنياسي تنمعلتات بين حليفة هنا يتردد أخان مالتي جنا زبوطة تقيم كلني خا بزيك العلم مهنياتو أبناء يزخون سد من أربعة ديسكتوب خفت كله دي كمبيوتر ونري كل جزء متجاوز عن حبريتها تطلعوا أبزد الخيوان حبريتها سئلتهم موسيقى وفيديو مززة بالكازي توصلوا كمتاتن كستاتن يزلوا سلازي كم زي مزام مسؤول حد وان أقعد أني تذكروا كم بقولوا نبرم حقها مغياري تزحش قناتات مغنياتو برقت مستي تنقع تقبل سلازلك فترة لك حدا نجارات كلية لا تناي أمورها قوما جن سيكون أنت عندي كم زي مزام مسؤول سلازي أي تفلت أن أنت راح يكونس قربون تجزي بتزامادي أبرم حيوي له قبل خير مالتي رئيس طبق ناي لومي تيزبزح حبريتنا ون كومي زلوا مهنياتو نفسه كيف سبب أب جزء سلازلوا أب جزء خينو نجزيو كتكملوا كخيل كم زلوا أيوتي كندي ملختي ناي استفلا ليو وجنات ناب تيكند عرسنا كنأتو حبرة السب إيرترا كاب تنتي جميرو نايمت حاجة جازن نايمت حلاين منفس زنوبورا يو ناي جزء رسو صبوا قل مدتاتن كبرتاتن نام عبلز مسأيو إنا نبل بزو حق زيمو زيسك من البات كاب مصنعتك خون خيل كاب زنبب كيوم مصحفتيك خون خيل بخمي كتبتم وي كترابطو تخيل أبز حجي استفلا لي زمانات اللوتهم زمانات كبر بعد في زمن جميل كان ما أقل كهطرية تخون كاكو زيادة ناي ليجندا دي سانكروت ويكا ورقاو ابن تاز بالحد برتغالاوي كاب أفريقيا ناي استفلا لي حبرة السبات زو سودو ناي يوروبا ناي هاوسا كومون ناي مارينكاس بحالو استفلا لي بهيرات كوسلين كله خب إيرتراو ناي استفلا لي بهيرات مصنعت بزغبرو أبتو وانتي أبشحن شلشين إنسان شمونتني سندو نبل زلنا زي توقع زي سلازي أنا بابرا أنا يتحبرت اسم إسرائي أبتو وانتي زبالو أقدر سنة من تداخل لي شجر كبيباتو من هالوت بكل أنفت تحقق جزء حبرت السبات يوم كبلي أبتو وانتي زقلت سلازي
ነዚ ከምዚ ዝኣመሰለ ኣነባብራ ክገልጽ እንከለካ ኣብቲ እዋን እቲ ዓርበ ረቡዕ ዝበሃል ኣብ ዝተፈላለዩ ገጠራት ዘለዎን ከብቲ ድዩ ማል ዝኾነ ኣብ ማእከል ናይቲ ዓዲ ይገድፍዎ እሞ ስለዚ እቲ ዓቕሚ ዘይብሉ ወይ በተኽ ዝበሃል ብኣገላልፃ ንግዚኡ ወሲዱ ካብኡ እቲ ዕንጨት ዝደለ ዕንጨት እቲ ማይ ክወርድ ዝደሊ ማይ ሕርሽኡ ክሓርስ ዝደለካ ኣብቲ ዓርብን ረቡዕን ይሓርስ ከም ዝነበረ ስለዚ በዚ ምክንያት እዚ ከዓ ኣብተን ዓድታት ዝኾነ ሓደ ውፅዕ ሳእን ሓገዝ ነታ ለይቲ ምሕላፋ ዝስእን ነታ ክረምቲ ከዓ ከይሓረሳ ዝተርፍ ሰብ ከም ዘይነበረ ዝገልጽ ስለዚ ነዚ ካብዚ ተበጊሱ ከዓ ነታ ኣርእስቲ ዋላ ናይቲ ብራና መጽናዕቱ ሌጀንዳ ዲሳንክረተን ወይ ከዓ ወርቃዊ እምነት ክብል ዝገለጹ እዩ ስለዚ ኣብ 16 ክፍለ ዘመን እዚ ዝመሰለ እንተዳ ነይሩ ጎኒ ጎኒ ናይ 16 ክፍለ ዘመን ከዓ ዝተጻሕፉ ኣዝዮም ሕጊ እንዳባ ዝኣመሰሉ ዝተፈላለዩ ሕግጋት ኣለዉ ንኣብነት ሕጊ ኣድገ መምልጋዕ ኣብቲ ቁፅሪ 1323 እንተዳ ወሲድካዮ ሓንቲ ስድራ ቤት ናይቲ ዓዲ ብብዝሒ ጋሻ ተቐቢላ ከም ዘላ እንተዳ ተፈሊጡ ጭቃ ናይቲ ዓዲ ክሕግዝዋ ዝኽእሉ ስድራ ቤት ይመዝዝ ከመይ እቶም ጋሻ ብሕሰብ ናይቲ ዓዲ መፅለሊ ብምስኣን ይኹን ካልእ ብምሽጋሮም ነቲ ዓዲ ከይረግሙ እዚ ንእዘዝ ኣለና ይብል ስለዚ ኣይኮነን ዶ ከምዚ ሓፃር እዋን ናይ መተዓዛዘብ መፂሲ ጋሻ ኮይኑ ሓላፊ መገዲ እውን ጭቃ ዓዲ ከነባብሮም ኣብቲ ዘሎ ብምሉእ ሕጊ እንዳባፀንሐ ማለት እዩ ፅቡቅ ዮሴፍ ኣብ ግዜ ጣልያን እውን ብዙሕ ከምዚ ከተዕለን ዝፀናሕካ ኣጋጣሚታት ከም ዝነበረ እዩ ዝዕለል እሞ እስከ እንታይ ክኸውን ይኽእል መግዛእቲ ጣልያን ኣብ ሓደ ጥሪ 1890 ኤርትራ ከም ወግዓዊት ግዝኣቱ ገይሩ ቆፂርዋ بدحريو لك عتي 18 ዓመት ናቱ ወይ ኣብ 1917 እዩ ሃገር ናይ ተላገብ ሕማም ወይ ከዓ ፓንደሚክ ወይ ኤፒደሚክ ንብሎ ተዋንቲ ተጋሂዱ ነይሩ ብድሕሪት ተዋንቲ ምናልባት ከምዚ ሕጂ ዓለም ሙሉ ዝተንከፈ ስለ ዘይነበረ ኣብ ሓደ ዞባ ንሓፀርካ ትከላኸሎ ካል ነይሩ ኾን ኸእል እዩ እሱ ብዘይገድስ ግን ህዝብ ዝገብሮ ዝነበረ ምትሕግጋዛት ናይ ፋሽስት ፓርቲ ኣብ ኤርትራ ሚኒስተር ትምህርቲ ዝነበረ አንድሪያ ፌስታ ዝበሃል ኣብቲ እዋንቲ ናይቲ ህዝቢ ምትሕግጋዝ ናይቲ ህዝቢ ተሓባቢርካ ነታ ፀገም ናይ ምስጋራ ምስ ረኣየ ምናልባት ንሕና ኢጣልያውያን ኣብዚ ህንፃታት ንሰርሕ ኣለና ኣብ ባህልና ክንምስራሕ ክንጥቀመሉ ዝግባአና ከዓ እዚ ናይ ኤርትራውያን ኣነባብራ ይኽእል ሽዑ ዝሰደዶ ፀብፃብ ኣብቲ ዲ ኣኳይሮ ኤሪትሪያ ወይ መዓልታዊ ትሕተም ዝነበረት ጋዜጣ ናይ ጣልያን ዝወፅ ናይ ሽዑ ሰነድ ንረክብ ማለት እዩ ምክንያቱ እቲ ተላገበቲ ዝነበረሉ ልክዕ ከምዚ ሕጂ ዘለናዮ ምናልባት ዝተን ስድራ ቤታት ከምኡ ጉዳይ ዝወረደን ኣብ ቤት ፈሊኻ መኪናኻ ንግበረለን ነይሩ እዩ ማለት እዩ እተን ስድራ ቤታት ከዓ ነታ ስድራ ቤት እቲኣ ምክንያቱ መበቆል ናይቲ ዓዲ ስለ ዝኾነት ሓንቲ ስድራ ቤት ተዘይላ ተዓዲ ክትህሉ ስለዘይትኽእል ኣብ ዳዕሮ ዝእከብ ባይቶ ስለዘይርከብ ውራያት መፂኻ እትፅምብል ጉዳያት ከጋጥም ከለውን እትረድእ ስድራ ቤት ክትህሉ ስለዘይትኽእል ንነፍሲ ወከፍ ውልቀ ሰብ ከይተረፈ ሓገዝ ንምብርካት ዝነበሮም ግዴታታት ንምግላፅ ኢኻ አንድሪያ ፌስታ ምናልባት ንሕና ኣብዚ ህንፃታት ንሃንፅ ወይ ዲዛይን ንወፃእ ኣለና ምናልባት ባህልና ንምህናፅ ክንወስዶ ክንመሃሩ ዝግባአና ግን ከምዚ ዝኣመሰለ ርአ ብምባል ኢኻ ኣብ ሮማ ዝነበረ ናይ ፋሽስት ፓርቲ ቀንዲ ቤት ፅሕፈት ዝሰደዶ ደብዳቤ ነንብብ ማለት እዩ እስከ ብድሕሪኡ ኸ ከመይ እቲ ጉዕዞ ናይ ምትሕግጋዝን ናይ ምትሕላይን መንፈስ ናይቲ ሕብረተሰብ ኤርትራ ዋላ እውን ኣብዚ ግዜ እዚ ንሕርዳ መፂና ኸ ናይ ብሓቂ ሒዝናያ ኣለና ዶ እቲ ሰረት ዝነበረና بدحر زي من الوقت أزي فتاني زكاة بشحن شعتم 246 ورح مسكرم على حد ميازيها شحن شعتم 240 حدن مجزاتنا إيطاليان كابز عدم سوته وتهدروا من محدارنا إنجليزي أبز حجر تتكيو سلزبت وانتي على زسرت ناي سرحتنيات هتقطع فابريكات تتكلم بمنبارو وحدات زي كون أطرز لهم سرحتنيات أبزي كتب أسمر خاب سرح كوت مستجددوا ناي سلسلة ورح إذا أكل دهموز تخيل كيلومتر ما بتوانتي حزبي أواطي وناي سلسلة ورح إذا أكل دهموزهم طرح ليكون من نوابر يوم كلهم ولا حد زي حاسب جيرو شايفين ولا تأوانتي أصل زس جرم سومنا وجازيت أبت أوانتي سندوتون يرو مالتي من أربعة من بابو زي أكل أب شحن شعتم 246 نزي زنبر سند زي سندة تنتايلا سومنا غازيتا امونغو خلت بؤسات اتصال سايوم يربح دوزبل سومنا غازيتا على 14 شحن شعتم 246 قطر 220 نابزبله زي سمرن زي تسمامعن حزبي بسرعتن بصبق اجبابن بورزنتن زملالس ጨዋ ህዝቢ ዝደናገጽን ዝደጋገፍን ሩህ ህዝቢ ጉቡን መሰሉን ፈላሊ ዝፈልጥ ደገኛ ህዝቢ እዚ ህዝቢ እዚ حرنت مالت كالئ زيكونس نخالقوت كطعمو ميلكا نسخا نحد اول مسواعت مغبار مخانو زفلط امونغو دقي ارتراخا كمز زامسله نجر كقصل
نتي نعاقا زحشك أن قدفك نخلو زحيش مقبار كم زخي زعنسله زقبر حزبي يوز بمبال ابتي ناي على 14/11 1946 كان زرعت 220 وي كان 75 عامات نازل سنه غازيت ايزلنا مالتي سازي ملكع نايتم بدوتات يو زفلال امبر اب ኤርትራ حدش ክስተት ኣይኮነን ማለት ወስከ ምናልባት ዋላ እኳ ጽውጽ መጽናዕቲ ክኸውን ተዘይከኣለ ግን ካብ እቲ ብንባብ ዝረጋገጽካዮ ክኸውን ይኽእል ወይ ብንባብ ዝተወከስካዮ ክኸውን ይኽእል እዚ ሎሚ ኣጋጢመና ዘሎ ምስቲ ኣብቲ ቀደም ግዜ ዘጋጥመና ዝነበረ ከተናጻጽሮ ከለኻ ከመይ ክኸውን ይኽእል ትፍልያቱ እንታይ ይመስል ሕጂ እንታይ እዩ ኣብ 1999 ለካቲት ብፍላይ ካብ ኢትዮጵያ ዝስጓጉ ዝነበሩ ወገናትና ኣብ ዝነበረ ናይ ምትሕጋዝ መንፈስ እቲ ሓደ ካብቲ ወርቃዊ ሰነዳት ዝሰነዶ ናይ ኤርትራውያን ናይ ምትሕጋዝ ባህሊ እዩ ምክንያቱ ኣብቲ እዋን እቲ ኤርትራውያን ክልተ ከቦርታ ዘለዎ ሓደ ተዘይመቀል በዓል ድኳን ካብ ዘለዎ ንብረት ፍርቂ ተዘይህብ እቲ ዘለዎ ብገንዘብ ገንዘብ ዘይብሉ ከዓ ገዛ መፅለሊ እንተዘይህብ ነይሩ ልዕሊ 75,000 ኤርትራውያን ኣብ ዝኣተወሉ እዋን ምስ ዝነበረ ዝተፈላለየ ኩነታት ናይ ብሓቂ ክንወፅእ ንኽእል ነርና ዲኻ እንተኢልካ ብርግፅ ክንወፅእ ንኽእል ነርና ኢና ናይ ኤርትራውያን ምትሕግጋዝ ስለ ዝነበረ ማለት እዩ ስለዚ እዚ ንባዕሉ ሓደ ካብቲ ናይ ትማሊ ተዘክሮ ፈፂምና ክንርስዖ ዘይንኽእል ናይ ምትሕግጋዝ መንፈስ ብራማይ ሰጎጎ ዓድኻ መንደፈራ ከኣትዉ ከለዉ ብቡሬ ይኹን ኣብ ዓሰብ ኣብ ዝኣትወሉ ግዜ ዝነበረ ናይቲ ህዝቢ ናይ ምትሕግጋዝ መንፈስ ብርግፅ ናይ ትማሊ ናይ ቀረባ ሓፂር ተዘክሮ ግን ክዝንጋዕ ከዓ ዘይብሉ ንመጻኢ ከም ሓደ ዓብ ምዕራፍ ክንወስዶ ዝግባአና እዩ ምናልባት ናይ ነጋዶ ሓደ ዘይከውን ተርእዮታት ክንርኢ ኢና ኣለና መጀመርታ ኣይኮነን ናብ 2008 ቁሩብ ተዛማዲ ሕፅረት ኣብ ዝነበረሉን ከምኡታት ጉዳያት ኣጋጢሙ እዩ ስለዚ ሰብ ናብ እንስሳ ክቕየር ያነ ሕግዝኒ ወይ ኣይተሓጋገዝኒ ክብል እንከሎ ምናልባት ሕጊ ክትገብር ዘገድድ ኩነታት ነይሩ እዩ ብዘይካዚ እውን ኣብ 2008 ክንጠቕሶ ክንፀናሕና ኣብ ዝተፈላለየ ክስተታት ዘጋጠመሉ ነይሩ እዩ ስለዚ ናይዚ ህዝቢ ምትሕግጋዝ ብዘይካሱ ኣብ 1994 እውን ገና ግንቦት 24/1993 ወግዓዊ ናጽነት ብረፈረንደም ዝተረጋገፅና ናብ 94 ብስተ ዝነበረ ተዛማዲ ግዜያዊ መንግስቲ ኤርትራ ባጀት ድዩ ተቃልጥ ዝነበረ ሕፅረት እውን እቲ ህዝቢ እቲ ዝገበሮ ናይ ምትሕግጋዝ መንፈስ ኣዝዩ ዘገርምን ዘውፅእን እዚ ምናልባት ብደረጃ ሃገር ዝምልከት ክኾን ከሎ ሎሚ ምሳና ኣብዚ ኣብ ስቱድዮ ከሉ ዘይከኣሉ የማነይቲ ትገብሮ ፀጋሚት ኣይትፍለጦ ኢሎም ውልቃዊ ምትሕግጋዝ ዝገብሩ ዘለዉ ሰባት ግን ኣለዉ ስለዚ ናይ ከባቢ 864 ዝኣኽላት ትካላት ዝተቆፅዑ ዘይኮነሲ ብታሕቲ ገና ንደገ ዘይወፁ ዝሕግዙ ዘለዉ ዝተፈላለዩ ውልቀ ሰባት ብውልቂ ዝፈልጦም ስለ ዘለዉ ግን ብርግፅ ሓፃር ግዜ ዓብ ታሪክ ዝፅሕፉ ዘለዉ ግን ከነመስግኖ ኣዝዮም ብዙሓት ክኾኑ ይኽእሉ ፅቡቕ ነገር እዩ እስከ ዮሴፍ ንዓና እቲ ናይ ሎሚ ወሪድና ዘሎ ፀገም ቁሩብ እኳ ብርትዕ እንተበለ ግን መጀመርያና ድዩ እዚ ፀገም እዚ ኣብዚ ዝሓለፈ ዓመታት ኣዝዩ ንነዊሕ ዓመታት ንድሕሪት ተመሊስና እውን ብዙሕ ኣጋጣሚታት ጎዲፍና ክኸውን ይኽእል እዩ ስለዚ ብኸመይ ኢና ክንገጥሞ ዘለና ወይ ብኸመይ ንገጥሞ ነርና ምናልባት ንሓልፎ ዘለና መድረኽ ኣብ ቁጠባዊ ትሕዝቶና ቁጠባዊ ኣነባብራና ስነ ኣእምራዊ ተሓሳስባናን ናቱ ናይ ገዛ ርእሱ ፅልዋ ክህሉ ይኽእል እዩ እዚ ግን ነቲ ናይ ምትሕግጋዝ ሰብ ናይ ምዃንካ ባህሪ ዝትክእ ክኸውን ኣይክእልኒ ምናልባት ኣብዚ እዋን እዚ ተግባር ዝሕተተሉ ናይ ዜግነት ጉዳይ በፂሕና ኣለና ማለት እዩ መጀመርታ ኣይኮነን እዚ ሕጂ ኣብዚ እዋን እዚ እቲ መልክዕ ናይቲ ፈተነ እዩ ዝፈላለ እምበር እቶም ፈተነታት ነይሮም እዮም ኣብ ዝተፈላለየ እዋን እዚ ናይ ሕጂ ምናልባት ዝፈልዮ ግሎባል ብደረጃ ዓለም ዘሎ ለብዒ ብምዃኑ ምስ ኣብ ውሽጢ ሃገር ኣብ ውሽጢ ኣባ ዘለና ብምዃኑ ዝያዳ ሓላፍነት ዘሰክመና ናብቶም ታሕተወት ደረጃታት ሕብረተሰብ ኣብ ምውራድ እቶም ኣንደርግራውንድ ኢኮኖሚ ንብሎም ተጠቂሞም ክነብሩ ዝፀንሑ መዓልታዊ ናብራ ኣለውና ስለዚ ሕጂ ብዘየገድስ እንታይ ክንሓልፍ ፀኒሕናን ሕጂ እንታይ ንፅበና ኣለና ኣብዛ ሰዓት እዚኣ ካብ ሊስትሮ ተቆፂሮም ዝሰርሑ ሰባት ጀሚርካ ኣብ ዝተፈላለየ እዋን ናይ ኣንደርግራውንድ ኢኮኖሚ ክሰርሑ ዝፀንሑ ሰባት መዓልታዊ ድራሮም ክብሉ ዝፀንሑ በቲ ፕሪሚቲቭ ኢኮኖሚ ስለ ዘለና እዞም ሰባት እዚኣቶም መዓልታት እዮም ዝቆፅሩ ንዓመታ ድሕሪ ዓመታ ቁጠባ ምስ ማዕበለ ዝምልስ ሕቶ ክህልዎም ይኽእል ክኸውን ኣብዛ እዋን እዚኦም ግን መዓልታት ዝቆፅሩ ዘለዉ ግን ኣብ ንፈልጦ ጎረቤትና ስለ ዘለዉ ነዚኣቶም ንምሕጋዝ እንታይ ተሓስቡ ኣለኹም መንእሰያት ዝብል ግዜ ኢና ዘለና እዚ ከዓ እቲ ብድሆ ክምለሰካ ዝኸበርኩም ተዓዘብቲ ምስ መደብ ጋሻ ማእገር ኢና ዘለና ጋሻና መንእሰይ ዮሴፍ ኣብርሃም እዩ መንእሰይ ዮሴፍ እስከ ኣብዚ ግዜ እዚ እንድሕር መፂና እቲ ክንብሎ ፀናሕና ከነዕለሉ ፀናሕና ናብ ድሕሪት ተመሊስና ማለት እዩ ብዛዕባ እቲ ምትሕግጋዝ እቲ ክብርታት እቲ ልምድታት ሕብረተሰብ ኤርትራ ብሓፈሻ ኣብቲ ባህሊ ዝሕቆፍ ማለት እዩ
ናባና ናብ መንእሰያት ከይ ወሪዱ ኣሎ ዶ ትብል ከመይ ተንብቦ ነዚ ናይዚ ግዜ መንእሰይ ከይ ሕጂ እቲ ቀዳማይ እቲ ክትሕግዝ እንተኮይንካ ስነ ኣእምሮዊ ምድላዋትካ ኢኻ ዓቢ ዘሎ ስነ ኣእምሮኻ ንኻልኦት ንኽትሕግዝ ንስኻ ንባዕልካ ፀገም ዘለዎ ስነ ኣእምሮ ክህልወካ የብሉ እቲ ስነ ኣእምሮ ንባዕሉ እንታይ ኢና ንብሎ ዘለና ነቲ ሕብረተሰብ ሕጂ ክትሕግዝ ኣለካ ክንብል ከለና ብዓቢ ቁጠባዊ ፋይናንስያዊ ወይ ከዓ ካልእ ዝደልደልካ ክትከውን ኣለካ ማለትና ኣይኮነን ኣብ ዝተፈላለየ ናይ ማሕበራዊ ሚድያ ዝተፈላለየ ኣብ ስነ ኣእምሮ ምፅንናዕ ወይ ከዓ ዘለናይ ኩነታት ክንተሓጋገዘሉ ከም ዘለና ዝሕብሩ ዝተፈላለዩ መንእሰያት ዘካይድዎ ጎስጓሳት ኣለዉ ምናልባት እውን ኣብ እዚ ዘለናይ እዋን ኣብ ቤት ኣብ ዘለናሉ ግዜ እቲ ናይ ሻሂት ናይ ገለ ዝበሃል ተሪፉ ኣሎ ስለዚ እዚ ቆጢብካ እንታይ ክሕገዝ ዝኽእሉ ጎረባብትና ዘለዉ ዝተፈላለዩ ብፍላይ ከዓ እዞም ኣንደርግራውንድ ኢኮኖሚ ንብሎ ሓምሊ ካብ በዓል ዓረብያ ድዩ ካብ በዓል ካልእ ተቐቢሎም ዝሽቅጡ ዝነበሩ ሰባት ኣብዚ እዋን እዚኣ ስለ ኩሉ ድሕነት ክበሃሉ ማዕረት ኩሉ ዋጋ ዝከፍሉ ዘለዉ ብዝያዳ ቁርብ ወፃኢ ክህልዎም ዝኽእል ነዚኣቶም ኣብ ምሕጋዝ እንታይ ክህሉ ይኽእል ንዝብል ሓገዝ ፋይናንስያዊ ድለባ ወይ ኣዝዩ ልዑል ዓቕሚ ስለ ዘለካ ጥራሕ ዝግበር ኣይኮነን ስለዚ ሓደ እቲ ሞራላዊ ሓገዝ እቲ እንተዘይተረኺቡ ስነ ኣእምሮ ዋላ ካብታ ቀዳመይቲ መሰጅ ፅሒፍካ ከመይ ኣለካ እንታይ ትገብር ኣለካ ምብኽኻል ክጅምር ይኽእል እቲ ካልኣይ ምናልባት ዓቕሚ እንተዘይተረኺቡ ምእዛዝ ንባዕሉ እውን ቀሊል ኣይኮነን ካብ ገዛ ሓደ ክልተ ሰብ ንስለ ድሕነት ሃገር ክንቀሳቀስ ኣለዎ እንተዳ ተባሂሉ ነዚኣ እውን ተኣዚዝካ ኣብ ዕዳጋታት ዕድጊ ጌርካ ተመሊስካ ነታ ዘይትኽእል ኣደ ዘይክእል ውልቀ ሰብ ምሕጋዝ እውን ዓብ ነገር እዩ ማለት እዩ ስለዚ ምስ ኣዝዩ ዓብ ፋይናንስያዊ ፀጋታት ነተሓሕዞ ኮይኑ ይህሉ እሞ ቁርብ ኣብዚ ድኽመታት ከይረአ ዝሰግኦ ነገር ኣሎ በቲ ካልእ ግን ሽሞም ክገልፁ ዘይደልዩ ዝበልናዮም ከምዚ ኣቐዲምና ንኣብነት ኣነ ሕጂ መቐረባ ሰነድ ዝሓዝኩሉ ነቲ ኣብ ድኳናት ናይ እንጌራ ወይ ጣይታ ምክፍፋል ስራሕ ዝሰርሕ ዝነበረ ብዚ እዋን እዚ እውን ንሳ ምስ ኣጋጠመት እቲ ሓገዝ እቲ መሸጣ ክተርፍ ኣለዎ ነቶም ዓማዊሉ ዝነበሩ መዓልታዊ ሓልፎ ከለዉ ምሸት ጣይታ እናወሰዱ ወይ እንጌራ ዝሓልፉ ዝነበሩ ንመዓልቲ 3 ናብ ፅሒ ዝቕፅል ዘሎ ሓደ ሓበን ዝኾነ መንእሰይ ኣለና ከምዚኦም ዝኣመሰሉ ጀጋኑ ኣለዉ ምናልባት እውን ምስ ዘሎ ደረት ምንቅስቃስ ከመይ ይገብር ፊልሞን ትካበ ወኪል ኣገልግሎት ዜና ኤርትራ ኣብ ዞባ ደቡብ ዘለዉ እውን ወለንታውያን መንእሰያት ኣብ ከተማ መንደፈራ ዝገበርዎ ኣብ ዝሓለፈ ፀብፀባ ኣቕሪቦ ነይሩ እዚኦም እውን ንባዕሎም ካብቶም ውሑዳት ዘይኮኑ ንሕበነሎም መንእሰያት እዮም ኣብ ከተማ ኣስመራ እውን ቅድሚ 4 መዓልቲ ኣቢሉ እውን ምንፃግ ኣብ ከተማ ኣስመራ ዝነበረሉ ነዚ መድሓኒት ዝተሓጋገዙ ዝነበሩ እቶም መንእሰያት ስለዚ ምናልባት እቲ ሚድያ ወይ እቲ ብደረጃ ዓለም ዘሎ ነቲ ፓንደሚክ ሕማም ዓብሊልዎ ስለ ዘሎ እንተዘይኮይኑ ናይ ምትሕግጋዝ ባህሊ ተዝወፅእ ከዓ ዝያዳ ዓብላሊ ምኾነ ስለዚ ኣለዎ ናብ ዘይቀላዓለን ምናልባት ምስ ዓብ ነገር ግን ዓብ ነገር ስለ ዘለካ ጥራሕ ኢኻ ትተሓጋገዝ ምዝብል ግን ክነተሓሕዞ ይብልና ንኣብነት እቲ ምሕጋዝ ዝበሃል እንታይ እዩ ምሕጋዝ ክንብል ከለና መጀመርያ እንታይ እዩ ዘስምዕ እሞ ድሓር ስለ ዘለካ ዲኻ ትሕግዝ ስለዘይብልካ ኣይትሕግዝን ዲኻ ዋላ በታ ንእሽተይ ዘላትካ እውን ክትሕግዝ ትኽእል ኢኻ መስለኒ እሞ ኣብዚኣ እስከ ነግባሕያ ሕጂ እቲ ሰብኣውነት እዩ ኮለሊልካ ኣብ ዝወፅ ናይ 2015 ሲቪላዊ ሕጊ ናይ ኤርትራ ተሪኢኻዮስ እቲ ዝዓበየ ኣቓልቦ ዝህባ ንስድራ ቤት እዩ ስድራ ቤት ተዘይሃልያ ማሕበረኮም የለን ማሕበረኮም ተዘይልዩ ዓዲ ድሕቲ ከተማ ንብሎ የለን ሃገር እውን የለን ማለት እዩ ስለዚ ሕጂ ስለ ዘለካ ዲኻ ትሕግዝ ክንብል ከለና ሓደ ሰብ ኩሉ ዘይብሉ ክኸውን ኣይክእልን እዩ ገንዘብ ዘይብሉ ሞራል ኣለዎ ሞራል ዘይብሉ ፍልጠት ኣለዎ ፍልጠት ዘይብሉ እቲ ካልእ ክህልዎ ይኽእል እዩ ማለት እዩ ስለዚ ኣብቶም መንእሰያት ብፍላይ ኣተኪርና ክንዛረብ ከለና ሕጂ እዚ ዝበልናዮ ፍልጠት ናይ ምክፋል ፀጋታት ክህሉ ይኽእል እዩ እንታይ ዓይነት ሚድያታት ንጥቀም ወይ ናይ ኦድዮ መልእኻ ዲኻ ብዋትስኣፕ እቶም ከምኡ ዓይነት ዕድላ ዘለዎም ክፍንው ንሓድሕድና ብዘለና ናይ ቴክኖሎጂ እናተሓጋገዝና ዲና ምትሕግጋዝ ክንገብር ኣብቲ ናይቲ ሕብረተሰብ ታሕቲ ደረጃ እንተዳ ወሪድካ ከዓ ሞራላዊ ምትሕግጋዝ ዝበሃል ኣሎ ኣጆዋ ቀሪብና ኢና እዚኣ ኮያ እንዳበልካ መኻዲ ስለዚ ኣነ ምስ ማቴሪያሊዝም ወይ ዘለና ትሕዝቶ እንተዘይተኣሳሰረ ሓይሽ ንባዕሉ እቲ ርሕቀት ንሓሉ ተባሂሉ ኣብ ዘለሉ እዋን ርሕቀት ናይ ኣካላት እምበር ርሕቀት ናይ ልቦና ተባሂሉ ስለዘይተኣወጀ እዚ ንባዕሉ ርሕቀት እዚ ንኸይህሉ ንሓድሕድና ክንገብሮ ዝግባአና ናይ ድሃይ ምትሕትታት እውን ካብቲ ቀሊል ዝመስል ግን ዓብ ነገር እዩ ናይ ሎሚ መንእሰያት ከድልውነትና ከመይ ኣሎ መጀመርያ ኣብዚ መፂና ዘሎ ሕማም ንቕሓትና እንታይ ይመስል ኣፍሉጠና እንታይ ይመስል ድሓር ምድላዋትና ከንታይ ክኸውን ዘለዎ ብዝተፈላለዩ ናይቲ ዓውዲ ክኢላታት ኣብቲ እንታይ ክግበር ግቡእ ጥንቃቐታት ይወሃብ ስለ ዘሎ እሱ ዝያዳ ነቶም ናይ ሞያ ክኢላታት ክንገድፎ ኢና ኣብቲ ንሕና ክንገብሮ ዝግባአና እቲ ሓደ ፅዑቕ ምክትታል ናይቲ ሚድያ ነቲ ሕማም ጥራሕ ዝተኣሳሰር ዘየድሊ ስነ ኣእምሮዊ ፀቕጢ ይፈጥረልና ኣብ ገዛ ፎኩስ ዝበሉ ስራሓት ክንሰርሕ ንኽእል ኮይኑ ይስማዓኒ
ኣበርክቶኦም እውን ንዓና ፅላው ክኸውን ይኽእል ከምዚ ዝበልና ናይ ኮምፒተር ዳታቤዝ ሓበሬታታት እንተልዩ ዝተፈላለዩ ቪድዮታት ስእልታት ወወገኑ ዘይሓዘ እንተልዩ ኣብቲ ዝግብኦ ፎልደራት ምትሓዝ ብዘይካዚ እውን ቅድሚ ሕጂ ኣንቢብናዮም ዘይንፈልጥ ዝተደርደሩ መፅሓፍቲ እንተልዮም እውን ንዓኣቶም ምግንፃል ካልእ እውን ኣብ ኣፍ ደገ ምናልባት እቲ ዘለዎ መነባብሩ እንተደኣ ፈቒዱሉ ቁሩብ ናይ ካንሸሎ ዘሎ እንተደኣ ኮይኑ እውን ኣብ መኮስኳስ ክእለ ከምኡ ዝኣመሰለ ክነጥፍ ይኽእል እቲ ታሪክ እናሃለዎ ሰቒሉ ብሰንኪ ፃዕቂ ስራሕን ካልእን ከርክበሉ ዘይከኣለ እውን ፒሮ እንተለዓለ ኣዝዩ ተመራፂ እዩ ኣብቶም መንእሰያት እንታይ ክገብርሎ ዝብል ዘበራብሮ ሓደ ኦርጋናይዝ ዝገብሮ ክህሉ ይፅበህሉ ክህሉ እውን ኣገዳሲ እንተኾነ ምስቲ ነቲ ሕማም ክንከላኸል ክንወስደሎ ዘለና ስጉምትታት ግን ትደረት ምንቅስቓስ ኣብ ቦትኡ ስለ ዘሎ በብትእቶም ንፋለጥ እንታይ ክንገብር ንኽእል እቶም ተፋሊጥና ኸሲ እገለ ንእገለ ክንበሃኻል ንኽእል ኢና ስለዚ ነዚ ዘሎ ንምብዳህ እንታይ ክግበር ኣለዎ ዝበልካኒ ብርግፅ ጠርነፍቲ ክህሉ ይኽእሉ እዮም ፀለውቲ ውልቀ ሰባት ክኾኑ ይኽእሉ በብኸባቢኦም ወይ ኣብ ሚኒስትርታት ዝሰርሑ ዝተፈላለዩ ፅሕፈታት ዘለዉ ሰባት ክኾኑ ይኽእሉ ወይ እውን ከም ሃማመት ዝኣመሰለ ክሳብ ታሕቲ ዝዝርጋሕ ኣብያተ ፅሕፈት ዘለውን ናይ ዘይመንግስታውያን ኣካላት ውድባት እውን ክህልዋ ክእላ ወይ ሃማድእ ከምኡ እንዳበልካ ክኽየድ ከኣል እዩ ምናልባት በቲ ዝፈልጦ ወይ ከዓ በቲ ዝፈልጦ እናተጠራንፍካ ክግበር ብርግፅ ስለዚ ጥርናፈ ኣገዳሲ እኳ ተኾነ ኣብዚ እዋን እዚ ምስ ክንገብሮ ዝግባአና ጥንቃቐ ደረት ምንቅስቓስ ግን በቶም ንፋለጥን ኣብ ቀረባ ክንራኸብ ንኽእልን ኦርጋናይዝድ ኮይና ወይ ተዋሂድና ክንገብሮ ንኽእል ይስማዓኒ ማለት እዩ ፅቡቕ ንኽበርኩም ተዓዘብቲ ዕላልና ከምዚ ትከታተልዎ ዘለኹም ምስ መንእሰይ ዮሴፍ ኣብርሃም እዩ ዘሎ ቀንዲ ኣርእስትና ሕብረተሰብ ኤርትራ ኣብዚ ሕጂ ኣጋጣሚ ክገብሮ ዘለዎ ምትሕጋዝ ምዚ ኣርእስቲ እዚ ተኣሳሰረ እዩ ዮሴፍ እስከ እቲ ምሕጋዝ ንብል ኣለና ንሕና እውን ባህሊ ኣለና ንብል ኣለና ክብርታት ኣለና ንብል ኣለና ደጋጊምና ኢና እዘን ቃላት እዚአን ነውፀን ዘለና እሞ ናይ ብሓቂ ንጥቀመሉ ኣለና ዶ ኣብዚ ግዜ እዚ እንድሕር ኣለና ኮይኑ ኣብዛ ግዜ እዚ ኢና ክንጥቀመላ ዘለና እሞ ከመይ ተንብቦ ኣለኻ እዚ ግዜ ምናልባት ምስቲ እሱ ከስዕቦ ዝኽእል ሳዕቤን እሞ ክንወስዶ ንክንገትኦ ንገብሮ ዘለና ኣወዳዲርካ ክትከይድ ከለኻ ቁሩብ ሕፅረታት ዘሎ ይመስል እቲ ምበረባር ዝሕል ዝበለ ይመስል ካብኡ ናብኡን ቁሩብ እቲ ማሕበራዊ ፍልስፍና ናብቲ ውልቃውነት ዘዛዘወ ዝመስል ተርእዮታት ርኢና ኢና ኣለዎም ዘይቀላዕለም እታ ዝበለፀት ግዜ ምናልባት ኣብ ኤርትራ ከምዚ ክንብሎ ፀናሕና ነዚ ሕብረተሰብና ዝተፈላለዩ ፀገማት ከጋጥሞ ፀንሑ እዚ ናይ መጀመርታ ኣይኮነን ተስፋ ገበር ናይ መወዳእታ ክኸውን ንኩሉ ነገራት ማለት እዩ ስለዚ ኣብዛ እዋን እዚኣ ክንተሓጋገዝ ኣለና ኣብዚ ንብለሉ ዘለና እዋን ኣነ ክሪኦ ከለኹ ወይ ሓፈሻዊ ክኸውን ስለ ዘይብሉ ዝሕግዝ ኣሎ ምናልባት ኣፍልጦ ክወሃቦ ኣለዎ እቲ ዝተሓገዘ እውን ከመስግነሉ ክእል ኣለዎ ክሬዲት ክህቦ ክእል ኣለዎ እንተቲ ታፈታኒት እዋን ንምስጋራ ማዕሪኡ ክግበር ዘለዎ ምንቅስቓስ ድዩ እንተኢልካኒ ግን ኣይመስለኒ ምናልባት ናይ ኢፒኤልኤፍ ህግደፍ ቪዥን ሩም ብፌስቡክ ንከታተሎ ኣለና ካልእ ሶሻል ሚድያ እውን ንከታተሎ እዚ ብደረጃ ሃገር ብደረጃ እቲ ቆይሙ ዘሎ ሓይሊ ዕማም ዝምልከት ብላዕሊ ሃገር ንዝግበር እዩ ንታሕቲ ንምውራድ ኣብ ዝብል ግን ምናልባት ናይቲ ኣብ ቀፅሪ ካንሸሎ ምሳይ ዘለዋ ናይ ዝፈልጦ ኣብ ቀፅሪ ካንሸሎካ ዘሎ ንስኻ ሓይሊ ኣብኢኻ ትፈልጦ ማለት እዩ ዘሎ ርዳእካ እዩ ስለዚ እዚ ዘይፈልጥ ወይ እቲ ህዝቢ እውን ልቦና ስለ ዝጎድሎ ኣይኮነን ምናልባት ሓደ ሓደ እዋን ግን ምኩሕኳሕ ምጉስጓስ ምብህኻል ስለ ዘድሊ ኮይኑ ይስምዕ ላልና ከምዚ ትከታተልዎ ዘለኹም ምስ መንእሰይ ዮሴፍ ኣብርሃም እዩ ዘሎ እስኪ ዮሴፍ ኣብ መወዳእታ ናብ መንእሰያት ዝዓለመ መልእኽቲ እንታይ ክህልወካ ክእል መደብና መደብ ማእገር እውን ናብ መንእሰያት ዝዓለመ ስለ ዝኾነት መንእሰያት እንታይ ክንገብር ክንክእል ኣለና ነዚ ግዜ ብኸመይ ኢና ክንዳልወሉን ክንነቕሓሉን ዘለና ኤርትራዊ ዜግነት ክንሕተተሉ ፀናሕና ዝተፈላለየ ነገር ኣሎ ምናልባት ሓደ ፓስፖርት ወይ እውን መንበሪ ፈቃድ ከምኡውን ታሲራ ስለ ዘለዎ ነቲ መንነት ክዛረብሉ ይኽእል ክኸውን ናይ ተግባር ዜግነት ንሕተተሉ እዋን ወይ ከዓ ግዜ በፂሕና ኣለና ኣነ ብዘየገድስ መን እየ ወይ ሓይላት እንታይ እዩ ብዚ እዋን እዚ ሰብ ምዃን ጥራሕ እዩ ዘገድስ ሰብ ምዃን ዓብዪ ብልፅግና እዩ ምክንያቱ ሓንቲ ጭራሓ ጥራሕ እያ ዘላ ሂወት ክትቅፅል ኣለዋ ክትቅፅል ከዓ እያ ክትቅፅል ስለ ዘለዋ ከዓ እዛ ሂወት እዚኣ ኩላትና ብብእ ንኽእሎ ሞራላዊ ፋይናንስያዊ ምናልባት ንኣብነት እቲ ፋይናንስ ክህብ ዘይክእል ግን ክራይ ገዛ ዘሎ ናይ ወርሒ ክስሪ ዝኽእል ዶ እቲ ከምዚ ዝኣመሰለ ናይ ውሸባ ግዜ ዘይመፅእ መሲሉ ኣብ መኽዘናት ክኽዝን ፀንሐ ጣዕሳ ወሪሶ ምናልባት እቲ ከዚኖ ፀንሐ ነቲ ፅጉም ንምክፍፋል ይተብዕ ኸውን ዶ
እቲ ነዚ ከምዚ ዝኣምሰለ ናይ ምትሕግጋዝ ነገር ብዘይገድስ ዘለና ስነ ሓሳባዊ ፍልልያት ምስ ስነ ሓሳብና ተኣሳሰረ ኢዱ ክፀንሐ ዜጋ ዝበሃል ከም ዘሎ ፈሊጡ እቲ ምትሕግጋዝ ንታሕቲ ክወርድ ስለ ዘሎ ኣብዚ ይነጥፍ ዝኸውን ዝብል መድረኻት ንሕና መንእሰያት ክንምልሶ ዘለና ሕቶታት እዩ ማለት እዩ ስለዚ እዚ መድረኽ እዚ መድረኽ ምትዕዝዛብ እዩ መድረኽ ፈተነ እዩ ክንሓልፎ ከዓ ኢና ፅባሕ ከዓ ከምዚ ዝኣምሰሉ ወርቃዊ ታሪክ ዝፀሓፉ ብርግፅ ካብኣ ጀሚርካ እቶም ኣብ መፅናዕታዊ ፅሑፋት ይኹን ኣብ ዝተፈላለዩ ናይ ሚድያ ንንጥፍ ሰባት ክስንዶ እዩ እቲ ካልእ ዝኣምሰለ ከምኡ ከዓ ንትምህርቲ ብውሕድ ዓቐን ዋላ ይኹን ናብ ዝመፅእ ወለዶ ምሕላፉ ኣይተርፍን እዩ ብዓብኡ ግን ናይ ተግባር ዜግነት ተሓቲትና ንታሕቲ እንወርደሉ ደረጃ ስለ ዝኾነ ሂወት ክትቀፅል እያ ሂወትካ ብዘይቀላልም ክትቀፅል ኣለዋ ፅቡቕ እስከ ምናልባት ሓገዝ ኢና ንብል ዘለና ኣርእስትና ምስ ሓገዝ ምስ ምትሕግጋዝ ዝተኣሳሰር እዩ እንታይ ክንጠቅስ ንኽእል እቶም ክሕገዙ ዝኽእሉ ሰባት ከመይ ዝኣመሰሉ ክኾኑ ይኽእሉ ወይ ኣብ ምንታይ ኢና ክንሕግዝ ንኽእል እስከ ገለ ምናልባት በዛ ዘለና ከተማ ኣስመራ እንተዳ ጀሚርካ እዚ ጋሽ ንኣብነት ካብ ሓጋዝ ጀሚርካ ክሳብ ተሰናይ ዘሎ ዝበዝሐ ንግዳዊ ምትእስሳር ዘለዎ ሰብ እዩ ኣብዚ ናብ ከብሳታት ክዲብ ከለኻ ናብ ዞባ ደቡብ ንኣብነት እቲ ዝበዝሐ ፃዕቂ ህዝብን ዝበዝሐ ዓድታትን ዘለዎ ምስ ሕርሻ ዝተኣሳሰረ መሰረታዊ ጠለብ ቀለባት ናይ ድኳናት እውን ንምርካብ ንዘሎ ደረት ምንቅስቃስ ክሽገር ዝኽእል እዩ ግን እቲ ምትሕግጋዝ ሕጂ ኣብ ገጠራት ሓይሽ ምክንያቱ እቲ ባህሊ ብተዛማዲ ኣብኡ ዝሓሸ ስለ ዘሎ ኣብ ከተማ እውን እናሃለዎ ክነሱ ኣብ ታሕቲ ምውራድ ከምዚ ዝበልናዮ ቁሩብ ፀገማት ክህሉ ይኽእል እዩ እቲ ክግበር ኣለዎ ንብሎ ዘለና ሞራላዊ ምትሕግጋዝ ድዩ ገንዘባዊ ምትሕግጋዝ ድዩ ብወለንታ ኮይንካ እዚ ክግበር ኣለዎ ድዩ እንብሎ ዘለና ግን ዝኾነ መንእሰይ ክሓስብ እንተደኣ ጀሚሩ እንታይ ክገብር ኣለዎ ዝፈልጥ እዩ ምክንያቱም ማዕዳ የድልየን እዩ ምኽሪ የድልየን እዩ ነዚ ኣብዚ ግዜ እዚ እቲ ክሕገዝ ዘለዎ ሕጂ ሕብረተሰብ ብቐሊሉ እዚ ክንብሎ ፀናሕና ኣንደርግራውንድ ኢኮኖሚ ኣሎ እዚ ኣንደርግራውንድ ኢኮኖሚ ማለት እዩ ሳላር ንብሎ ሓደ ውሱን ወርሓዊ ከፍሊ ዘለዎ ሰብ ኣሎ ተቆፂሩ ብታሕቲ ዝኾነ ዝሰርሓሉ እዋን መዓልታዊ ዌጅ ቤዝድ ኢኮኖሚ ንብሎ ከዓ መዓልታዊ ድራሩ እናነበረ ዝቕፅል ሕብረተሰብ ኣሎ ከተማ ኣስመራ ኢና ዘለና ልዕሊ ፍርቂ ሚልዮን ህዝቢ ኣብ ዝቕመጠላ እቲ 23 ሚእታዊት ከባቢ ኣብዚ ኣንደርግራውንድ ኢኮኖሚ ዝነበር መዓልታዊ ሸቐጥ ወፅእ ካብ ሰብ ጀራዲን ብጅምላ ተቐቢሉ ብውልቂ ዝሸይጥ ሰብ ኣሎ ኣብ ሊስትሮ እውን ተቆፂሩ ዝሰርሕ ሰብ ኣሎ ኣብ ኣብያተ ሕብስቲ ዝተፈላለየ ፓስተሪ ባን ካልእ ንምብፃሕ ናብ ድኳናት እናዋፈረ መዓልታዊ በዚ ዝነብር ሰብ ኣሎ እዚኦም ብምልኦም ዘለዎም ክራይ ገዛ ርግፅ ከምዚኦም ዝኣመሰሉ ሰባት ተቆፂሮም ዝሰርሑ እውን ኣብዚ እዋን እዚኣ ንቁርቡ እዋን ኣዕርፉ ዝብል ብድሆ ብሰንኪ ጥዕናዊ ጉዳያት መፅኡ ስለ ዘሎ እዚኣቶም ንክሓልፉ ኣብዚ ሓፃር መድረኽ ካባይ ጀሚርካ እንታይ ክንገብር ንኽእል ኢልና እናሓስበሉ ኩነታት እዩ ዘሎ ማለት እዩ ፅቡቅ ዮሴፍ ናይ መወዳእታ ክትኮነልና ምናልባት መዛዘሚ ትብሎ ወይ ድማ ናይ መወዳእታ መልእኽቲ ትብሎ ነገር ተልይካ ቅድሚ ዘለናዮ ብድሆ እዚ ሕማም ምምፅኡ ሂወት ክትቀፅል ፀኒሓ ሂወት ቀፂላ ብድሕሪኡ ከዓ ንወለዶታት ዝኾን ሓድጊ ክትገድፍካ ሂወት ክትቀፅል ስለ ዘለዋ ብዘይገድስ ሰብ ምዃን ጥራሕ ክንሕግዝን ክንሕገዝን እኹል ስለ ዝኾነ እዚኣ ሂወት ክትቀፅል ኣለዋ እዩ ዝብል ሕራይ ዮሴፍ ኣብርሃም ስለቲ ዝሃብካና ሰፊሕ ትንተና እናመስገና ኢና ድኸበርኩም ተዓዘብቲ መደብና ኣብዚ ዛዚምና ኣለና ኣብ ዝመፅእ ሰሙን ምስ ካልእ መደብ ኢና ክንራኸብ ሰላም